رغم شهادة ولا الراي بلو أبزح على في جمرنا يوب زعبا على بس قداسي قداسي أبي مسواتي أبي أملخو إن لبسو لبسي فلوين ترجم زلوون كم زخانو ناي بحكي أبكال عالم زأتوغنا مالت كابتري نور عالم وسينا أبكال عالم كاب مدرين أب سماي زأتو سلزغني ادخلوا نلبسون نورو لنصبارق ناتو أمثال يخون مالتيو بفلا توكي نفس حالة فزرينا يوم إذا سعد اللبس بفلا حزب حبشة نابزي أبير أملخو كمون نابتي كاندي ባህልታቱ ጻዕዳ ልብሲ ለቢሱ ከም ዝኸይድ ከም ዘገልግል ርኢና እቲ ጻዕዳ ምዃን ከዓ ሰቂልካ ማለሲ ብሕሬት ወይ ደስ ዝበለካ ስለ ዘይኮነስ ምስጢር ከም ዘለዎ ኣብ ቃል ኣምላኽ ዝተመርኮሰ ከም ዝኾነ ብፍላይ ነቲ ብምስጢረ ጥምቀት ዝለበስናዮ ሓድስ ህይወት ሰማያዊ ግርማ ዘንጸባርቕ ህይወት ናቱ ኣምሳል ከም ምዃኑ ርኢና ማለት እዩ ሓቂ ስለዚ ሎሚ እውን ንዑ ኢና ክንቀጽል ብፍልይ ዝበለ ሎሚ ንሪኦ ኣውራ እምበኣር ልብሰ ተክህኖ ዝብል ማለት እዩ ኣልባሳት ናይ ካህናት ክንብል ከለና ቤተ ክህነት ንብሎም ፍሉይ ማዓርግ ዘለዎም ኣብ ህዝቢ ክርስቲያን ኣለዎ ማለት እዩ እዞም ቤተ ክህነት ንብሎም ጳጳሳት ካህናት ዲያቆናት እዮም እዚኦም ብፍሉይ መገዲ እግዚኣብሔር ዝፀውዖም ንፍሉይ ኣገልግሎት ዝልእኮም እዮም ስለዚ እንታይ ብል መጀመርያ ሪኢኹም እግዚኣብሔር እዩ ምስጢረ ክህነት ዝህብን ዝዕድልን ዝሰርዕን ስለዚ ንመጀመርያ ንሙሴ ነታ ሰማያዊት መንበረ ታቦት ነታ ሰማያዊት ግብሪ ኣምልኾ ዝፍፅመላ ምስ ገለፀሉ ልክዕ በዚኣ ኣምሳል ጌርካ ንህዝቢ እስራኤል ሸርሓሎም ኣብኡ ከዓ ኣነ ምሳኹም ኣብ ማእከልኩም ክኸውን እየ በዚ ዓይነት እዚ ከዓ ክተምልኹን ኢኹም ኢሉ ኩሉ ብዝርዝር እየ ነጊርዎም ማለት እዩ ስለዚ እቶም ኣብኡ ዘገልግሉ እውን ካህናት ባዕሉ ከም ዝመረፆም ማለት እዩ ናይ ኦሪት ካህናት ካብ ኣሮን እዩ ዝጅምር ስለዚ ድሕሪ ሙሴ ማለት እዩ ኣሮን ካሓር ካብ ዘርኡ ዶ ካብቶም ዓሌቱ ዘርኡ ብዘርኢ ዝኸይድ ነይሩ ማለት እዩ ሓድስ ኪዳን ስለዚ ኣብ ኦሪት ኦሪት ዘጸአት 28 ተጠቒሱ ከም ዘሎ ነዚ ናይ ሎሚ ዘንጸባርቕ መሰረቱ ስለ ዝኾነ ከም ዘሎ እቲ ቃል ክነንብቦ ከለና እንታይ ዝብል ኦሪት ዘጸአት 28 ካብ ፍቕዲ 22 ጀሚሩ ስጋብ 36 ዘሎ ኣብ ማእከሉ ድማ ንርእሲ ዘይሕልፍ ኣፍ ይሃልዎ እቲ ልብሲ ካህን ዝለብሶ ማለት እዩ እቲ ኣፍ ምእንቲ ከይቅደድ ኣብ ዙርያኡ ተኸቢሱ ዝተኣልመ ናይ ክሳድ ይሃልዎ ነቲ ናይ ኤፎድ ቀሚስ ላዕሊ ከዓ ኩለንተናኡ ሰማያዊ ግበሮ ኣብ ዙርያ ታሕታይ ዘፈሮ ከዓ ሰማያውን ሓምራውን ውፁእ ቀይሕን ዝኾነ ሮማን ይገበረሉ ኣብ መንጎ እተን ሮማን ድማ ብወርቂ ዝተሰርሐ ቃጽላት ግበረሉ ኣብ ዙርያ እቲ ዘፈር ቀሚስ ብወርቂ ዝተሰርሐ ቃጽልን ሮማንን
እና ኣዛናቕካ ሓደ ደድሕሪ ሓደ ግበሮ። ኣሮን ብክህነት ከየገልግል ከሎ ይከደኖ። ኣብ ቅድመይ ናብ መቅደስ ክኣትው ክወፅእን ከሎ ድምፂ ናይተን ቃፅላት ይስማዕ እዩ። ስለዚ እውን ኣይክመውትን እዩ። ብፅሩይ ወርቂ ጌርካ ድማ ሓደ ፅብሒ ግበር። ኣብኡ ከዓ ከም ቅርፂ ማሕተም ጌርካ ንእግዚኣብሔር ዝተቐደሰ ዝብል ፀሓፈሉ። ሕጂ ሪኢኹም እዚ ብዝርዝር ዝብሎ ዘሎ እግዚኣብሔር እዩ ዝዛረብ ዘሎ ከነስዖ ዘለና። ስለዚ ትርጉም ኣለዎ ማለት እዩ ኩሉ። ቀፂሉ እንታይ ይብል? ብሰማያዊ ፍሕሶ ጌርካ ኣብ መጠምጠምያ ኣልግቦ። ኣብቲ መጠምጠምያ ከዓ ብሸነኽ ቅድሚት ግበሮ። ነዚ ኣብ ምግባር ኣብ ግንባር ኣሮን ድማ ነቲ ደቂ እስራኤል ንእግዚኣብሔር ዝተቐደሰ ህያብ ኩሉ ከየቕርቡ ከለዉ ዝገብርዎ በደል ይፁር። ኣነ እግዚኣብሔር ምእንቲ ክቕበሎም ከዓ ወርትግ ኣብ ግንባሩ ይፁሮ። ባህሪ ዝተሰለመ ቀሚስ ውሽጢ ግበር። ባህሪ ድማ መጠምጠምያ ግበር። ዝተጠልፈ ቅናት እውን ግበር። መጠምጠምያ ጌፀኛ ቆባዓውቲ እውን ግበረሎም። ስሬታት ድማ ብዝተፋሕሰ ሃሪ ግበረሎም። ከምቲ እግዚኣብሔር ንሙሴ ዝኣዘዞ ድማ እቲ ቅናት ብዝተፋሕሰ ሃርን ብሰማያዊ ሓምራውን ውፁእ ቀይሕ ዝኾነ ፈትልን ብምጥላፍ ዝተዓየ ገበረ። ፅሩይ ወርቂ ቅዱስ ኣክሊል ሰሪሖም ድማ ከም ኣቀራርፃ ማሕተም ገይሮም ንእግዚኣብሔር ዝተቐደሰ ዝብል ፅሕፈት ፀሓፈሉ ይብል። እዚ ኣብ ኦሪት ዘፀአት 28-39 ዘሎ ተቀሪፁ ዘሎ እዩ። ስለዚ ነቶም ካህናት ባዕሉ ዝመረፆም ማለት እዩ እንታይ ዓይነት ልብሲ እንታይ ዓይነት ሕብሪ ዲኹም ሕብሪ ከይተረፈ ተገዲሱ ኣምላኽ ዝገልፆ ዘሎ እንታይ ዓይነት ልብሲ ይኸውን ከም ዘለዎ ብኸመይ ክለብስዎ ከም ዘለዎም ኣበይ ክለብስዎ ከም ዘለዎም ዝኩሉ ናይ ብሓቂ ብዝርዝር ይነገር ማለት እዩ። ብዝርዝር ይነገር ማለት እዩ። ስለዚ እቲ መጀመርያ ዝለብሶ እምበኣር እቲ ምናልባት ኣብዚ ሼር ክንገብሮ መስለኒ ኣፀቢቆ መታን ክንረአየኩም እሺ እዚ ይረአ ዶሎ ይረአ ኣሎ። ኦኬ ፃዕዳን ሕብራውን ንረአየኩም ኣሎ። ሕጂ እቲ ፃዕዳ ሪኢኹም ፃዕዳ ቀሚስ እዩ ዝበሃል። ከምዚ ናይ ዓለማዊ ጀለብያ ከይትብልዎ ከዓ እቲ ቃላት እውን ንርእሱ ይፈላለዩ ማለት እዩ። ስለዚ እዚ ቀሚስ ፃዕዳ ቀሚስ እዩ። በዚ ናይ ቋንቋ ናይ ላቲን ኣልባ ወይ ኣልቢ ይብልዎ ማለት እዩ። ኣልቡስ ብግሪክ ከዓ ስቲካሪዮን እዮም ዝብልዎ። እዚ ኣብ ኩሎም ኣብ ምስራቅ ይኹን ኣብ ምዕራብ ይኹን ኩሎም እቶም ቤተ ክህነት ዝበልናዮም ዝለብስዎ ልብሲ እዩ። ሕጂ ዲኹም ኣብቲ ዝሓለፈ
انتايلنا نيرنا إتي صعدا لبسي ناي كلاتنا ناي تمكتنا ناي حديث فطرت مخانا ناي حديث حزبي أملخت مخانا زقل سلازخوني كله إذا صبرنا كله ناي كلهم لبسي مالتي الصعدا استفلالي هنا قبارن بالصعدا بمخانو مالتي إذن بيتكن نبلهم زلنا وين مجمريا نز صعدا لبسيهم زلبسو مالتي رايكالي رئينا كسيلهم أبلسي لبسيهم جن إزي صعدا قميص إزي كلاتهم دياقونات ካህናት አቡናት ኩላቶም ይለብስዎ ማለት እዩ ምክንያቱ ዓብ ትርጉም ኣለዎ ትርጉም እውን ኣብ ዝሓለፈ ኣብ ቅዱስ መፅሓፍ ብተደጋጋሚ ኣብ ብሉይ ኮነ ኣብ ሓድስ ተጠቂሱ ስለንርእየ ማለት እዩ ነቲ ክመፅእ ዘለዎ ሂወትና ናቱ ዘንፀባርቕ ልብሲ ምዃኑ እዩ ዝገልፀልና ማለት እዩ ስለዚ እዚ ቀሚስ እምበኣር ብቁመቱ ክሳብ እግሪ ዝበፅሕ ስቑኢልካ ከም ደለካ ትገብሮ ኣይኮነን ክሳብ እግሪ ክበፅሕ ኣለዎ ብቁመቱ ክሳብ እግሪ ዝበፅሕ ነዊሕ ፃዕዳ ቀሚስ ብኩላቶም ኣገልገልቲ ልኡኻን እቶም ልኡኻን ንብሎም ዞም ቤተ ክህነት ዝበልናዮም እዮም ማለት እዩ ካብ ዲያቆን ክሳብ ጳጳስ ጳጳስን ኣቡን ዝብል ኩሉ ሓደ ተቓላት ዝልበስ ልብሲ ቅዳሴ እዩ ቅዱስ ጀርማኖስ በዓል ቆንስጣንጦንጦንጲል ዝዓበ ቅዱስ እዩ እንታይ ኢሉ ይገልጾ እዚ ብሽልማት ዘጌፀ ቀሚስ ነቲ ናይ ንፅሕና ልብሲ ጥምቀት ክርስትና ዘመልክት እዩ ይብል እዚ ብተደጋጋሚ ኢልና ነርና እዚ ፃዕዳ ቀሚስ እዚ ነቲ ናይ ምንፃሕ ብደም ክርስቶስ ተሓፂምና ነፂሕና ከምቶም መላእኽቲ በሪህና ግርማ ሰማያዊ ግርማ ከም ዝለበስና ናቱ ምልክት እዩ ኢሉ ይገልጾ ማለት እዩ ስለዝኾነ ድማ እቶም ነዚ ዝለብሱ ለባስያን ልኡኻን ነዚ ዝኽተል ጸሎት እናደገሙ ክለብስዎ ይግባእ ነቲ ናይ መርገም ልብሲ ሓጢኣት ቆፅሊ በለስ ቀንጢጡ ብጥምቀት ልብሲ ክብሪ ከም ዘልበሰና ይዛረብ ቀፂሉ ከምቲ ኣኽሊል ኣብ ርእሱ ዝደፍአ መርዓዊ ከምታ ብስልማ ዝተሰለመት መርዓት እግዚኣብሔር ልብሲ ምድሓን ኣልበሰኒ ብመርግብ ጽድቂ እውን ኣጎልቢበኒ እሞ ብእግዚኣብሔር ኣዝየ ሕጐስ ነፍሰይ ብኣምላኸይ ባህ ይብላ ኣሎ ይብል እዚ ኢሳይያስ ዝረኣዮ ዝፀሓፎ እዩ ኣብ ኢሳይያስ 61:10 ተጠቂሱ ዘሎ እዚ ልብሲ እዚ ናይቲ ውሽጣዊ ንፅሕና ምልክት ኮይኑ ኣምሳል ናይቲ ብምስጢረ ጥምቀት ብደም ክርስቶስ ነፂሕካ እትቕበሎ ሓዲስ ህይወት እዩ ከምታ ሽልምቲ መርዓት ምስቲ መርዓዊኣ ምስ ተዋህደት እታ ነብስኻ ምስ ተዋህደታ መርዓት ሓደ ስጋ ዝኾኑ እቲ ብፀጋ ዝተሸለመ ሰብ ወይ እታ ብፀጋ ዝተሸለመት ነብሲ ከዓ ምስቲ መርዓዊኣ ዝኾነ ክርስቶስ ብምስጢረ ቅዱስ ቁርባን ምስ ተዋህደት ምስኡ ሓደ ኣካል ትኸውን እዚ ሕጂ ሪኢኹም ዓብይ ምስጢር እዩ ግን ክውን ነገር እዩ ምስጢረ ቅዱስ ቁርባን ክንቅበል ከለና ነዚ ሰማያዊ ብርሃን ዘንፀባርቕ ኢየሱስ ኢና ንቕበል ኣብ ደብረ ታቦር እንታይ እዩ ኮይኑ ኢየሱስ ክዳኑ ድማ ኣዝዩ ኣንፀባረቐ ኣብ ምድሪ ሓደ ሓፀባይ ከምኡ ገይሩ ከፃዕድዎ ክሳብ ዘይክእልካ ፃዕድዎ ይብለና ኣብ ወንጌል ማርቆስ 9:3 ሕጂ ሪኢኹም ኢየሱስ
ሰብነቱ ጥራሕ ዘይኮነሲ ልብሱ ከይተረፈ እዩ ዳጋ መግለፂ ዘይብሉ ብርሃን ፃዕዳ ለቢሱ ማለት እዩ እንታይ እዚ መን ከም ምዃንና ንክገልፀልና እዩ ንሕና ከዓ ምዚ ንጎስ ሰማይ ምድሪ እዚ ኣብ ልብና ክመፅእ ከሎ ርግፅ እዩ ብዝተኻእለና እታ ነፍሲ ነፂሓ ክትቅበሎ ኣለዋ ኣብ ፀጋ ኮይና ክትቅበሎ ኣለዋ ግን እዚ ብርሃን እዚ ምዚ ብርሃን እዚ ምስ ተዋሃደት እንታይ ትኸውን ናቱ ብርሃን ትልብስ ከምዚ ንኣብነት ሓደ ሓፂን ኣብ ሓዊ ምስ ኣተኹ እሞ ናይቲ ሓዊ ባህሪ ዝለብስ ሓፂን ከሎ ሓፂንነቱ ከየጥፍአ ልክዕ ከምቲ ሓዊ ብርሃን ይለብስ ሙቐት ይለብስ ኩሉ ናይቲ ሓዊ ባህሪ ይለብስ ማለት እዩ እታ ነብስና እውን ልክዕ ከምኡ እዚ እምበር ሕጂ እዚ እዛረበሉ ዘለና ኣምሳል እዩ ግን ክውንነት ዘለዎ ኣብ ሂወትና እዩ ማለት እዩ ካብኡ ቀፂልና እታ ብቀይሕ ሕብሪ ዘላ ትርእይዋ ዘለኹም ሪኣ ኣለና ባት እወ እዚኣ ኸ ሕጂ ነቲ ፃዕዳ ምስ ለበሰ ማለት እዩ እዚኣ በቲ ቋንቋ ሞጣሕት እያ ትበሃል ብቋንቋ ግእዝቲ ሞጣሕቲ ዝብል ልብሲ ማለት እዩ ብትግርኛ ከም ዘሎ ኢና ንጥቀመሉ ፍሉይ ክስታይ የብልናን ብግሪክ ኤፒትራክሊዮን ይብልዎ በዚ ናይ ፃዓዱ ከዓ ስቶላ ወይ ስቶል ይብልዎ ማለት እዩ እዚ ልብሲ እዛ ትርእይዋ ዘለኹ እዚኣ ናይ ካህናትን ናይ ጳጳሳትን ጥራሕ እያ እዛ ልብሲ እዚኣ እምበር ምልክት ስልጣን ክህነትን ከምኡ እውን ኣርዑት ክርስቶስ ናይ ምስካም ኣምሳልን እያ ሕብሩ ነበልባል ሓዊ ይመስል እዚ ከዓ ነቲ ዳዊት ኣብ መዝሙሩ ንነፋሳት ልኡኻትካ ንሃልሃልታ ሓዊ ኣገልገልትኻ ገበርካዮም ንዝብል የመልክት ማለት እዩ ከም ቅዱስ ጀርማኖስ በዓል ቆስጣንጢኖፕል ከዓ ሞጣሕቲ እዛ ትርእይዋ ዘለኹም ማለት እዩ ኣምሳል ናይቲ ሊቀ ካህናት ናብ ክሳድ ክርስቶስ ኣእትዮም እናጎተቱ ናብ ስቃይ መስቀል ዝሰሓብሉ ልብሲ እዩ እናበለ ይገልጾም ስለዚ እዚ ትርጉም እውን ኣለዎ ማለት ርኢኹም ኢየሱስ ኣብ መስዋእቲ ቅድሚ ኣብ መስዋእቲ ቀርያኖም ከዱ ብኡ እናሰሓቡ እናጎተትዎ ኸይዶም ማለት እዩ እቲ ብደጊኡ ስእሊ መሳቕል ዝግበረሉ እውን ነቲ ናይ ስቃይ መስቀል ክርስቶስ ንምምልካት እዩ ሕጂ እዛ ሞጣሕቲ ትሪእዋ ኣለኹም ብኩሉ በቲ ደጊኡ ማለት እዩ ብመስቀል ዝተኸበት እያ መስቀል ዘለዋ እያ ስለዚ ነቲ ስቃይ ክርስቶስ ንኡ ዘመልክት እዚ ካህን ወይ ጳጳስ ነዚ ክለብስ ከሎ እምበር ንኢየሱስ እዩ ዝትክእ ዘሎ ማለት እዩ ዝትክእ ዘሎ ክንብል ከለና ብግዙፍ ነገር ዳርጋ ኢየሱስ ኣብኡ ኮይኑ ይሰርሕ ኣሎ ማለት እዩ ኢየሱስ ይውክል ኣሎ ክንብል ንክእል ስለዚ እቲ ስቃይ ምክንያቱ ከምቲ ኣብ ዝሓለፈ ዝበልናዮ እዚ ሰብ እቲ ከም ሰብ ኣይኮነን ኣብኡ ዘሎ ሕጂ በዚ ቋንቋ
ናይ ላቲን ኣሎ ዝገልጽዎ ነቲ ሰራዓይ ካህን ማለት ነዚ ዝገብር ጳጳስ ይኹን ካህን ኢን ፔርሶና ክሪስቲ ካፑስ ይብልዎ። ኣብዚ እዋን እዚ ክርስቶስ እዩ። እዚ ስጋይ እዩ እዚ ደመይ ክብል ከሎ ንኣብነት ኣብ ቅዳሴ ስጉኢ ይኮነን ስጋይ እዩ ዝብል ዘሎ መን ኢኹም ዝብል ዘሎ ኢየሱስ ስጋ ኢየሱስ ድዩ እወ ደም ኢየሱስ ድዩ እወ እዚ ሕጂ ተዓብ ምስጢር ክርዳእናይ ኣይክእልን እዩ ግን ንሱ እዩ። ጳጳሳትን ካህናትን ንልጡርግያዊ ስርዓት ልጡርግያ ዝበሃል ስርዓት ኣምልኾ ማለት እዩ ኩሉ ምስጢራት ዝሓቆፈ ማለት እዩ። ንልጡርግያዊ ስርዓት ዝምልከት ተግባር ክፍጽሙ ከለዉ ኩሉ ሳዕ ሞጣሕቲ ክለብሱ ይግባእ። ስለዚ ካህናት ጳጳሳት ዝኾነ ዓይነት ናይ ስርዓት ኣምልኾ ዝምልከት ክገብሩ ከለዉ ነዚ ልብሲ እንተወሓደ ነዚ ልብሲ እዚ ለቢሶም ክገብርዎ ኣለዎም። ምክንያቱ ናይቲ መንነቶም ዝገልጽ እዩ። ከመይ ነቲ ምስጢር እቲ ነቲ ተግባራት ዝገብሩ ከለዉ ንሶም ኣይኮኑ ዝገብርዎ ዘለዉ ኣብኦም ኮይኑ ዝገብሮ ዘሎ ክርስቶስ እዩ። ስለዚ እዚ ልብሲ ከዓ ይሕብር ኣሎ ማለት እዩ መን ኣብኡ ከም ዘሎ መን ኣብኡ ይሰርሕ ከም ዘሎ ማለት እዩ። በዚኦም ሕጂ የግዲ ክለብስዎ ዘለዎ ከመይ ሞጣሕቲ ናይቲ ለቢሶምዎ ዘለዉ ሰማያዊ ጸጋ ስልጣን ዘመልክት እዩ። ስልጣን ክህነት እዩ ዘመልክት ከምቲ ኣብ ርእሲ ኣሮን ዝፈሰሰ ካብ ርእሱ ጀሚሩ ድማ ኣብ ጭሕሙን ኣብ ዘፈድ ክዳኑን ፀረር ዝበለ ክቡር ዘይቲ እዚ ኣብ መዝሙር 133 ቁፅሪ 2 ዘሎ እዩ። ኣብ ልዕሊ ካህናቱ ጸጋ ክህነት ንዘፍሰሰ ኣምላኽ ክብርን ምስጋናን ይኹኖ ኢኹም። እዚ እምበኣር እዞም ካህናት ኣሕዋትና እዮም ምሳና ዝነብሩን ምሳና ከማና እዮም ከም ሰብ ክንሪኦም ከለና ግን ኣምላኽ ዝመረፆም ፍሉይ ኣገልግሎት ዝሃቦም እዮም። ስለዚ ንካህናት ሲመተ ክህነት ዝተቐበሉ ከም ሰብ ኣይኮነን ክንሪኦም ዘለና ከም ሰብ ዝኾነ ጉድልነት ክህልዎም ይኽእል እዩ። እዚ ናይ ግሎም እዩ። ንሕና ክንሪኦ ዘለና እቲ ስልጣን ኣብኦም ዘሎ ናቶም ኣይኮነን ናይ ኣምላኽ እዩ። ንኡ ኢና ክነኸብር ዘለና ንኡ ኢና ክንእዘዝ ዘለና እዚ ክነስተውዕል የደሊ እሞ እቲ ካህን በቃ ተቆኢሉ ሳይት ተኾነ ዕንቅፋት ዘለዎ ወብሳይት ዘለዎ በቃ እቲ ክብሩ ዘይሕሉ ተኾነ እዚ ናትና ኣይኮነን። ከምኡ ከም ዝኸውን ኢየሱስ ፈልጦ ነይሩ እዩ። እዚ ናይ ናጽነት ብሰውድ ዝገብሮ እዩ ብጉሉ ከዓ ዝሕተተሉ እዩ ማለት እዩ። ከምኡ እናፈለጠይ ግን ካህን ገይሩ ፀዊዕዎ ሸሚዎን ዘሎ እዚ ክርዳእና ኣለዎ እዚ ክርዳእና ኣለዎ። እዚ ምናልባት እቶም ቅዱሳን ጥራሕ እዮም ዝርድእዎ እቶም ቅዱሳን ጥራሕ እዮም ዝርድእዎ እንታይ ዝብል ኣብዚ ናይ ቅዱስ ካብዞም ቅዱሳን ስሙ እንጂ ምናልባት ኣይመፀለይም ንሎ እቲ ሓላዊ መልኣኹስ ኩሉ ግዜ ዳርጋ ከምዚ ኖርማል ይረኣዮ ይመርሖ ነይሩ ኩሉ ግዜ በቃ ዳርጋ ከምኡ እውን ይመስሎ ነይሩ ካልኦትን ከምኡ ከምቲ ናቱ ይመስሎ ነይሩ። ድሓር እዚ ተማሂሩ ኩሉ ገይሩ ክህነት ምስ ተቐበለ ግን ኣብቲ ናይ ክህነት እዚ ንብሎ ዘለና ስርዓት ኣምልኾ ክፍፅም ክኸይድ ከሎ ኣብቲ ቤተክርስትያን ቅድሚ ምእታው ንስኻ ሕለፍ ምራሕ ኢልዎ ሳብ ሽዑ ግን ይመርሖ እዩ ነይሩ ንስኻ ምርምራሕ ኢሎ ናናኖ ካብ ሕጂ ንድሓር
እቲ ሒዝካዮ ዘለካ ስልጣን ካብኡ ዝዓብየሉ ንስኻ ክትመርሕ ኪድ ኢልዎ ማለት እዩ። እዚ ሕጂ ሪኢኹም ነዚ ዓብ ምስጢር እዚ ኣብዚ ካብዞም ዓበይቲ ኣበው ቅዱሳን ቅዱስ ዮሃንስ ኣፈወርቂ ዝበሃል ኣፈወርቂ ኣፈወርቂ ማለት እዩ ብሓቂ ብስብከቱ ብትምህርቱ ካብቶም ዓበይቲ ናይ ቤተክርስትያን ሊቃውንቲ ኣበው እዩ። ናይ ብሓቂ እንታይ ይብል ንካህናት ዝተዋህበ ንመላእኽቲ ኣይተዋህበን ይብል። እቲ ንካህናት ዝተዋህበ ስልጣን ንመላእኽቲ እውን ኣይተዋህበን ይብል። ስለዚ ሕጂ ዲኹ መልኣኽ ቀዲሱን ስጉኡን ደሙን ክልውጦ ኣይክእልን እዩ። ሓደ ካህን ግን ይልውጦ። እዚ ሕጂ እቲ ዕብየት ክህነት ናይ ብሓቂ ክርዳእና ዘለዎ ማለት እዩ። ስለዚ እዛ መውጣሕቲ ንብላ ዘለና እምበኣር ስቶል ወይ ስቶላ በልዎ ብኩሎም በዞም ዝበልናዮም ካህናት ኣቡናት ትልበስ ማለት እዩ። ብፍላይ ከዓ ንግብሪ ኣምልኾን ስርዓት ፅርግያ ዝርኢ ነገራት ክገብሩ ከለዉ ነዚ ክለብሱ ይግባእ ማለት እዩ። ካብኡ ቀፂልና ንሪኦ እቲ ዝናር ወይ ማዕጥቆ ንበሎ ቤልት ወይ ሲንቸር ብሎ በዚ ናይ ፃዓዱ ማለት እዩ። በዚ ናይ ፃዓዱ ገመድ ዳርጋ እዮም ዝገብሩ ብዙሕ ግዜ። ናህና ግን ምስቲ ልብሲ ዝሰማማዕ ምስኡ ተሰፊዩ ፍሉይ ኮይኑ ዝዕጠቕ ማለት እዩ። ስለዚ ቅናት ማዕጥቆ እምበኣር እንታይ ዘመልክት ብመሰረቱ ናይ ንፅሕናን ናይ ኣገልግሎትን ምልክት እዩ። እዚ ኣብ ኤፌሶን 6:14 ተጠቂሱሎ ማለት እዩ። ሉቃስ ወንጌላዊ እንታይ ይብል? ሓቋቆኹም ዕጡቕ መብራትኩም ከዓ ብሩህ ይኹን ይብል። ሉቃስ 12:35 ስለዚ እዚ ዝናር ንብሎ ዘለና ወይ ማዕጠቆ ንጳጳሳትን ካህናትን ነቲ ዝለብስዎ ነዊሕ ቀሚሽ ነፃ ኮይኖም ክንቀሳቀሱን ከገልግሉን ገጥ ኣቢሉ ይሕዘሎም ማለት እዩ። ግን እዚ ትግዙፍ ኣገልግሎቱ ማለት እዩ። ተምሳላዊ ትርጉሙ ግን ኣብቲ ዝገብርዎ ኣገልግሎት ብሓይልን ብትብዓትን ንክፍፅሙ ነቲ ኣምላኽ ዘዕጥቆም ናዊ ሓይሊ እዩ ዘመልክት። እዚ እቲ ቀንዲ ምስጢሩ። በዛ ሓይሊ እዚኦም እዚ ዝገብርዎ ስርዓት ኣምልኾ ንዶ ጥርግያን ማለት እዩ። በቲ ካልእ ወገን ከዓ ነቲ ናይ ተልእኮኦም ንፅሕናን ትሕትናን ተኣዝዞን የመልክት። ካህን ወይ ጳጳስ ነዚ ዝናር እዚ ክለብስ እንከሎ እዚ ኣምላኽ እዚ ንኣይ ፅኑዕ ዕርዲ እዩ፣ ንመገደይ ከም ናይ እራብ ኣደልደለን ኣብ እምባታት ከዓ ኣደልዲሉ ኣቆመኒ ይብል መዝሙር ዳዊት 18:32-33። ስለዚ እዚ እቲ ምስጢራዊ ትርጉሙ እዩ። ካብኡ ቀፂልና ንሪኦ እንታይ ኣሎ? ምናልባት ሼር ክንገብሮ ክሓይሽ መስለኒ። እስከ መፅናና ፀቢቑ ክርዳእኩም ምስቲ ስእሊ ክኸይድ ከሎ ኦኬ እሺ እዚ ዝረኣኩም ዘሎ
هو الرئالة. اوكي ورب سايقبك نقوله الراي ماشي እዚኣ እምበር ሕጂ እቲ ቅንዓት ንብሎ ዘለና እዛ ኣብ ላዕሊ ዘላ ማለት እዩ እታ ዝናር ዝበልናዮ ማለት እዩ እዚ ክልተ ኣብ እጅገ ዝኣቶ ማለት እዩ እዚ ከዓ በቲ ናይ ግእዝ ቋንቋ ኣክሚም ንብሎ ማለት እዩ ኣክሚም ነብሎ እዚ ኣብ ፀቢብ እጅገ ዝኣቱ ማለት እዩ እዚ ወከመዝ ይልበስ ኣክማመ ወይእስሮ በዝናር ይብል እዚ ቅዳሴ ዝእዝዞ ማለት እዩ ስለዚ እዚ ኣክሚም ዝእጅገዝ ይግበር እሞ ይእሰሮ ኣብ ኢዱ ይብል እዚ ኣብ ኩርናዒት ዝኣቱ ኮይኑ ንእጅገ ቀሚስ ሰብሲቡ ዝሕዝ እዩ በቲ ግዙፍ ክንሪኦ ከለና ማለት እዩ ዓላማኡ ከዓ እቲ ካህን ኣብቲ ብኢዱ ዝገብሮ ስርዓት ብነፃ ምንቅስቃስ ንክሕግዞ እዩ ኣብ ነፍሲ ወከፍ ዝተሸለመ ምልክት መስቀል ኣለዎ ከም ሓሳብ ገሊኦም ፀቢብ እጅገ ኣምሳል ናይቲ ኢዱ ዝተኣስረ ኢየሱስ እዩ ይብሉ ገሊኦም ከዓ ኣምሳል ናይቲ ንኩሉ ዝፈጠረ ኢድ ሓይሊ ኣምላኽ ገይሮም ይርእይዎ ማለት እዩ እንታይ ይብል ኣብ ኦሪት ዘፀአት ጎይታይ የማነይትኻ ብሓይላ ከበረት ጎይታይ የማናይትኻ ነፀላኢ ቀጥቀጠቶ ንዝቃወሙኻ ብዕቤት ግርማኻ ገልበጥካዮም ቁጥዓኻ ፈኖኻ ከም ሓሰር በልዖም ይብል እዚ ኢድ ኣምላኽ ክንደይ ሓያል ምዃና ኢድ ኣምላኽ ክንደይ ከራር ምዃና ይነግረና ማለት እዩ ናቱ ኣምሳል እዩ ከዓ እዚ ኣብ ኢዱ ተኣስሮ ዘሎ ማለት እዩ ኣብ ርእሲ እቲ ምክንያቱ ብኢዱ ዝገብሮ ብዙሕ ነገራት ስለ ዘሎ ማለት እዩ ኣብቲ ውሽጢ ምናልባት ንሕና ኣይንሪኦ ንኸውን ነይጎፅር እዩ ስለ ዝገብሮ እቲ ነገራት ግን ብዙሕ ነገራት ስለ ዝገብር ንኡ እውን ብነፃ ንከንቀሳቀሲ ንክሰርሕ ኣየፀጉሞን ማለት ይኣስረሉ እቲ እጅገ ኣብቲ ክስታይ ከም ስርዓት ሳይከ ይኸውን ማለት እዩ ኣእዳውካ ፈጠራኒ ህያው ጌርካ እውን ኣቆምካኒ ትእዛዛትካ ክመሃርሲ ኣለብመኒ ምእንቲ ከይሓፍርሲ ንሕግኻ ከም ዝፍፅም ግበረኒ ይብል መዝሙር ዳዊት 119:73-80 ስለዚ እዚ እውን ኩሉ ግዜ ሓቢሩ ዝኸይድ ልብሲ ማለት እዩ ሓቢሩ ዝኸይድ ልብሲ እዩ ማለት እዩ ስለዚ እዚ ሕጂ እቲ እቶም ብፍላይ እዘን ሓትና ነዚ ነገራት እዚ ክሰፍያን ከዳልዋን ከለዋ ንክህነት ዝምልከት ንስርዓት ኣምልኾ ዝምልከት እውን እቲ ምስጢሩ ክንገረን ክፈልጦኦ ኩሉ ግዜ ፅቡቅ እዩ ምክንያቱ ፋሽን ኣይኮነን ናይ ልብሲ ተከኖ ምስጢር ዘለዎ ናቱ ዝኾነ ባህሊ ዘለዎ እዩ ስለዚ እዚ ብሓቂ እታ ቤተክርስትያን እውን ናይ ብሓቂ ትምህርቲ ክትህብ የድሊ ካብኡ ቀፂሉ እንታይ ይለብስ ትካህን
ካብኡ ቀፂሉ እንታይ ይለብስ እቲ ካህን እዚ ንሪኦ ዘለና ማለት እዩ። ኦኬ እቲ ካባ ዝብል ትሪእዎ ተለይኹም እንትዒ ኦኬ ይረአ ዶሎ እቲ ካባ ንብሎ ዘለና نرى له بعد يوم بقدمية دحريت እወ اوكي ሕጂ እዚ ከዓ መንጠሊና በልዎ በልዎ ባርኖስ በልዎ ብዝኾነ እቲ ናይ ግሪክ ቋንቋሉ ቋንቋ ፌሎኒዮን ይብል እዚ ናይ ፃዕዱ ከዓ ቻዝብል ይብልዎ ማለት እዩ። እዚ ኣብ ኩሉ ስርዓት ዘሎ እዩ ማለት እዩ። ኣብ ኩሉ ስርዓት ዘሎ እዩ። እቲ ገባብሩ ቁሩብ ፍልል እዩ ዝበለ እዩ። ኣብቲ ናይ ምስራቅ ዳርጋ ሓደ እዩ። ቁሩብ ናይ ቁሩብ ዓይነት ኣፈላልየ ኣለዎ እምበር ኩሎም ሓደ እዮም። ስለዚ እቶም ምስራቃውያን ክንብል ከለና ክትስዕሉ ዘለኩም እታ ካቶሊካዊት ቤተክርስትያን ምስራቃዊትን ላቲናዊት ወይ ምዕራባዊትን ተባሂላ ክልተ ዓይነት ስርዓት እዩ ዘለዋ። ክልተ ዓይነት ስርዓት ክልተ ዓይነት ሕገ ቀኖና እዩ ዘለዋ፣ ግን ካቶሊክ እዮም ኩሎም። ስለዚ ክንፈልጦም ኣለና ኩሎም እንታይ ዓይነት ፍልልይ ኣለዎም፣ እንታይ ዓይነት ተመሳስልነት ኣለዎም። ኣብቲ ዘለናዮ ከተማ እውን ከየት ናብቲ ቤተክርስትያኖም ክንርእዮ ክንፈልጦም ፅቡቅ እዩ። ከመይ ናይታ ቤተክርስትያን ሃብቲ ዕምባባ ብፍሉይ መልክዕ ዘንፀባርቁ ስለ ዝኾኑ ማለት እዩ። ስለዚ እዚ ካባ እምበር ካህናት ኣቡናት ጥራሕ እዮም ዝለብስዎ ማለት እዩ። እውን ካባ ወይ ላንቃ ይበሃል ወይ ባርኖስ በቶም ንመስዋዕቲ ዘቕርቡ ጳጳሳትን ካህናትን ጥራሕ ዝልበስ ኮይኑ ምልክት ፍቅርን መስዋዕትን እዩ። እዚ ትምስጢሩ እዚ ልብሲ እዚ ነታ ካብ ላዕሊ ክሳብ ታሕቲ ስፋይ ዘይነበራ እልምቲ ቀሚስ ኢየሱስ ዘመልክት እዩ። እዚ ኣብ ወንጌል ዮሃንስ 19:23 የመልክተልና ማለት እዩ። ይኹም እቲ ኢየሱስ እንድዩ ኣብኡ ኮይኑ ዝገብር ዘሎ እቲ ናይ ኢየሱስ ዝነበረ ግዙፍ ነገር እውን ንኡ ብከምዚ ጌና ንገልፆ ማለት እዩ። ምክንያቱ ብዝሓለፈ ከም ዝበልና እዮ እቲ ካህንሲ ነዚ ልብሲ ምስ ገበረ ኣይንርእዮን ኢና ዘለና ዳርጋ ተኸዊሉ ማለት እዩ። እቲ ልብሲ መን እዩ ዘርእየና ዘሎ? ኢየሱስ። እዚ ሕጂ እቲ ካባ ሕጂ እቲ ኩሉ ቅድሚኡ ዝለበሶ ናይ መወዳእታ ልብሲ ማለት እዩ። ነቲ ዝለብሶ ጳጳስ ወይ ካህን ከዓ ንሙሉእ ሰውነቱ ይኸድኖ ማለት እዩ። እዚ ንሙሉእ ሰውነቱ እዩ ዝኸድን እዚ ካፓነታ ማለት እዩ። ካብ ርእሱ ካብ ታሕቲ ስጋብ ላዕሊ ንኩሉ ማለት እዩ። ስለዚ ቅዱስ ጀርማኖስ እዚ ዝበልናዮ ዓብይ ቅዱስ ካፓ እዚ ባርኖስ ወይ ካፓ ወይ ላንቃ ንብሎ ዘለና ናይቲ እቶም ወተሃደራት ንኢየሱስ ቅድሚ ስቕለቱ ዘልበስዎ ቀይሕ ባርኖስ ኣምሳል እዩ ይብል። ምክንያቱ ሕጂ ርኢና ኣለና እቲ መስዋዕቲ ናብ መንበረ ታቦት ዝፍፀም ዘሎ እቲ ኣብ ቀራንዮ ዝተፈፀመ እዩ። እታ ሓንቲ ፍልሊ ኣብ ቀራንዮ ሓደ ግዜ ብታሪክ ደሙ ጃሕጃሕ እናበለ ሕጂ ከዓ ዘሰይም ምስጢር ብምስጢራዊ መገዲ ኣብዚ መንበረ ታቦት ይፍፅም ኣሎ። እዚኣ ጥራሕታ ፍልሊ እዩ። ስለዚ እዚ ካባ እውን ነቲ ናይ ኢየሱስ ቅድሚ ደሙ ምፍሳሱ ኣፅምቶ ቅድሚ ምፍስካሱ ዘልበስዎ ልብሲ ናቱ ኣምሳል እዩ ኢሎም ይገልፅዎ። ኣብ ምስራቃዊት ቤተክርስትያን ካህን ኣብ ቅዳሴ ጥራሕ ዘይኮነስ ኣብ ኩሉ ስርዓት ሊጡርግያ ነዚ ንብሎ ዘለና ላንቃ ወይ ባርኖስ በልዎ ወይ ካባ ክለብስ ይግባእ። ከመይ እዚ ልብሲ እዚ መንም ልብሲ ኣይኮነን፣ ናይቲ ኩሉ ቅድሚኡ ዝልበስ ድምዳሚ ናይ ካህን ዓይነታዊ መለለይ ልብሲ
ኣምልኾ እዩ። ቅዱስ ጳውሎስ ክትመጽእ ከለኻ እቲ ኣብ ጢሮኣዳ ምስ ቀርጳ ዝሓደክዎ ባርኖስን እቲ መጽሓፍን ምናዳ እቲ ብራናታት ተማልኣለይ ይብል ካልኣይ ጢሞቴዎስ 4:13 እዚ ክብል ከሎ እምበኣር እንታይ እዮም ዝብሉ ነዚ ልብሲ እዚ እዩ ዘመልክት ነዚ ካባ ንብሎ ዘለና ማለት እዩ ንሱ ተማልኣለይ እዩ ዝብል ዘሎ ኢሎም ዝትርጉምዎ ኣለዉ ካህን ነዚ ክለብስ ከሎ ካህናትካ ጽድቂ ወይ ርትዒ ይለብሱ ህዝብኻ ድማ ይተሓጎሱ ይብል መዝሙር ዳዊት 132:9 ስለዚ እዚ ኣሕዋተይ ብሓቂ እቲ እዚ ልብስታት እዚ ካልእ እዩ ዘርእየና ዘሎ እቲ ንሕና ንሪኦ ዘለና ነቲ ከዊልዎ ዘሎ እንተንሪኦ እንታይ ምበልና ናይ ብሓቂ ግን ከምኡ እዩ ንሱ እዩ እቲ ኢየሱስ ኣብ የማን ኣቦ ተቐሚጡ ብእላፋት መላእኽትን ቅዱሳንን ዝስገድን ዝዝመርን ዝምለኽን ዘሎ እዚ ኢየሱስ እዚ እዩ ኣብዚ ካህን ዝተሓቢኡ ነዚ መስዋዕቲ እዚ ይፍጽም ንምንታይ ንኣና ነቲ ፍሬኡ ነቲ በረኸቱ መታን ክንካፈል ርኢኹም እዚ እምበኣር ስጋይ ዝበልዕ ደመይ ዝሰቲ ንሱ ኣባይ ነብር ኣነ ከዓ ኣብኡ ነብር ርኢኹም ኣብ ሰማይ ከሎ ኣብ ምድሪ ከዓ ምሳና ናባና ነብር ማለት ርኢኹም ካብዚ ዝዓቢ እንታይ ኣሎ ካብዚ ዝዓቢ እንታይ ክንሓስብ ንኽእል እዚ ርኢኹም እዚ ኣምላኽ ዘብርሃሉ ጥራሕ ነዚ ዝርድኦ ርኢኹም እዚ ኣብዚ ቁሩብ መዓልቲ ቅዱስ ዝተባህለ ኣንበደም ጴጥሮስ እዚ ንእሽቶ መንእሰይ እዚ ወዲ 15 ዓመት እዩ ከመይ ኢሉ በፂሕዎ ነዚ ትርጉም እዚ ተረዲእዎ እኳ እዩ ሂወቱ ሙሉእ እኮ ኣብዛ ሓፃር ሂወቱ ነዚ ምስጢር እዚ ንምግላፅ እዩ በቃ ኣሕሊፍ ወለይትን መዓልትን ኣብሪህሉ ብቐንዕና ብትሕትና ብተኣዝዞ ስለ ዝቐረቦ ርኢኹም ሕጂ ኣብ የማኑ ተቐሚጡ ኸ ምስኡ ነግሳሎ ርኢኹም እዚ ትፅዋዕታ ኣሕዋተይ እዚ እዩ እዚ እዩ ግዜ ኣለና ግዜና ንጠቐመሉ ንዓብ ነገር እዩ ፀዋዕታና ክብሪ ዘለዓለማዊ ታሕጓስ ዘለዓለማዊ ሂወት ይፅበየና ዘሎ እቲ መገዲ ከዓ እዚ ምስጢር እዚ ምስ ተረዳእና ጥራሕ ኢና ክንሰናዞ ንኽእል ማለት እዩ ስለዚ ሰዓት ከይዱ ኣሎ ኣብዚ ነቋፂና ሎሚ ስለዚ ኣብቲ ካልኣይ መደብ ክንሓልፍ መድረኽ ባኻትኩም ገድፎ ራይ እግዚኣብሔር ሃበልና ባቲዋ ዓብ ትምህርቲ እዩ ብዙሕ ዘይንፈልጦ ዝነበርና ነገር ርኢና ኣለና ብስእሊ ዝተሰነየ ማለት እዩ ኦኬ ፅቡቅ እሞ ዝኾነ ሕቶ ወይ ዘይበርሀ ነገር እንተሎ መድረኽ ናባኹም ሕራይ እምበር ምናልባት ከም መመላእታ እዚ ካህን ብምሉእ ልብሲ ምስ ሙሉእ ልብሲ ንሪኦ ኣለና ማለት እዩ ብቅድሚትን ብድሕሪትን እቲ ካባ ንብሎ ዘለና እዚ ሙሉእ ልብሲ ካብ ላዕሊ ካብ ክሳድ ክሳብ እግሩ ዝወርድ ዘሎ ማለት እዩ ኣብ ላዕሊ ግን
እዛ ብላዕሊ ትግበር እዚኣ ሓሙሽተ መሳቕል ዘለዋ ብድሕሪትን ብቅድሚትን ማለት እዩ እቲ ትርጉም እውን ኣለዎ ንሱ እቲ መስቀል ስለምንታይ ናይቲ ሓሙሽተ ቅንዋት ናይ ኢየሱስ እዩ ዘመልክት ዘሎ ማለት እዩ እዚ እቲ ሙሉእ ልብሲ ናይ ካህን ዝበልናዮ ማለት እዩ ናይ ዲያቆን እውን ካባ ኣይለብስን እዩ ካልእ ግን እቲ ሞጣሕቲ ዝበልናዮ ሞጣሕቲ ዘይኮነ ንኡ ዝመስል ኮይኑ ብመስቀል መልክዕ ዝለብሶ ኣለዎ ማለት እዩ ስለዚ ንሱ እውን ናይ መላእኽቲ ናይቶም ኣገልገልቲ መላእኽቲ እዩ እቲ ዲያቆን ኣምሳል ናቱ ማለት እዩ ስለዚ እቲ ናይ ሓሙሽተ እታ ብላዕሊ ገይርዋ ዘሎ ሓሙሽተ ክስታይ ዘለዋ ከዓ ሓሙሽተ መሳቕል ዘለዋ ነቲ ናይ ጎይታና ኢየሱስ ክርስቶስ ቅንዋት ሓሙሽተ ቅንዋት እዩ ዘመልክት ማለት እዩ ኣብዚ ትሪእዎ ኣለኹም ብቅድሚት ኦኬ ብቅድሚት ትሪእዎ ኣለኹም እዚ እቲ ልብሱ ማለት እዩ እዚ እቲ ልብሱ እዚ ናይ ንፍቂ ዲያቆን እዩ ናይ ንፍቂ ዲያቆን ናይ ዲያቆን በቦይኑ ዝለባበሳ እዚ ከዓ ናይ ዲያቆን እዩ ማለት ስለዚ እኮ ብሓፂሩ ምናልባት ኣብ ካልእ እውን ክትሪእዎ ትኽእሉ ኢኹም ናይ እዚ ስእሊ እዚ ካብ ናይ ኣብዛ መፅሓፍ እዚኣ ምናልባት ክትሪእዋ ተለኹም እዛ መፅሓፍ እዚኣ ስርዓት ትእዛዛት ይሁሉ ቅዳሴ ትብል ኣቡነ ኪዳነ ዕብዮ ጳጳስ ካቶሊካዊ ኣባ ድቅና ኸረን ብ11 ወይ 2019 ዝገበርዋ ማለት እያ ብዙሕ ብዛዕባ እዚ ንብሎ ዘለና ትገልፅ እያ ማለት እዩ እዚኣ ዘለኩም ፅቡቅ እዩ ከም ገለ ረኸብኩማ ኣሎ እዩ ኣብዛ ዓዲ ብገለ ይሸጥዎ ነይሮም እዮም ከም ገለ ሓቲትኩም ትረኽብዋ ትኽእሉ ኢኹም ብዙሕ ነገራት ብዛዕባ ቅዳሴ ዝምልከት ኣለዋ ማለት እዩ ሕራ ይበሉ እሺ እግዚአብሔር ያብልና አባቴ